ኢንተርቴይንመንት ቻነል ልባዊ ሰላምታ ይብጻሕኩም ኣብ ኩሉ ኩርናዓት ዓለም እትርከቡ ዝዓበኹምን ዝነኣስኩምን ክቡራት ተኸታተልቲ ሓይሎም በረቐ ድራር ኢንተርቴይንመንት ቻነል ዝተፈላለዩ ስፖርታዊ ንጥፈታት ሰላም ከመይ ትኾኑ ኣብ ዝተፈላለዩ ኩርናዓት ዓለም እትርከቡ ክቡራት ተኸታተልትን ኣፍቀርትን መደባት ኤችቢዲ ኢንተርቴይንመንት ቻነል ኣቐዲመ ኣብዚ ዘለኹሞ ሰላምን ጥዕናን የምንኤልኩም። ብምቕፃል ከዓ እዚ ቻነል እዚ ንዓኹም ንምዕጋብ ሓደሽቲ መደባት ሒዝልኩም ክቐርብ ምዃኑ ክሕብረኩም ይፈቶም። ገለ ካብቲ ኣብዚ ቕንያት እዚ ሒዝዎ ክቐርብ ተዳልዩ ዘሎ መደባት ሲትኮም፣ ሓፀርቲ ኮሜዲታት፣ ምልላይ መፃምዲ፣ ማይ ጋዕዳ መደብ፣ ቃለ ምሕተት ምስ ዕውታት ሰባት፣ ኣዛነይቲ መደባት፣ ኣብ ዝተፈላለዩ ማዕከናት ዜና ዓለምና ዝቐርቡ ቅንጥብጣብ መደባት፣ ንስነ ልቦና ዝምልከት፣ ንጥዕና፣ ንሓድሽ ምህዞታትን ምዕባልን ዓለምን፣ ፅውፅዋያት፣ ስፖርታዊ ንጥፈታት ዓለምና ብመልክዕ ዜናን ትንታነታትን፣ ኣሰራርሓ ምግብን ካልእን ብኩለንትንኡ ፍልጠት ዝቐስም ትሕዝቶታት ሒዝልኩም ክቐርብ ምዃኑ ብሓጎስ ንበስር። ክቡራት ተኸታተልትና ኣቐዲምኩም ስድራ ቤት ዚ ቻነል ኮንኩም ንዝፀናሕኹም እንቋዕ ዳግማ ይረኸብና እናበልና ነዚ ቻነል ሓደሽቲ ንዝኾንኩም ከዓ ናይ ወትሮ ስድራ ቤት ክትኮኑና እናተማሕፀና ንዕቤት ዚ ቻነል ላይክ፣ ሼር፣ ሳብስክራይብ ከምኡውን ኮመንት ክትገብሩ ንምሕፀኩም። ሕጂ እምበኣር በቲ ዕለታዊ ክነቕርበልኩም መዲብና ዘለና ዜና ስፖርት ክንፍለም ዘለኩም ሃናፅን ንቕፌታውን ርእቶታት ኣብ ቻነልና ፀሓፉልና። ቀጥታ ናብ ዕለታዊ ዜና ስፖርት ከነስግረኩም። ሰላም ክቡራት ኣፍቀርቲ ስፖርት፣ ናይ ሎም መዓንቲ ዜናታት ስፖርት ሒዝናልኩም መፂና ኣለና። ክትከታተሉና ንዕድም። ሓፀርቲ ዜናታት ምስጋር ተፃወቲ ዓለምና ወዲ 22 ዓመታት ከዓ ማን ሲቲ ፊል ኮደን ዳግም ንሶሙን ብ200,000 ፓውንድ እናተኸፍለ ን6 ዓመታት ዘፅንሖ ውዕል ምስ ጋንቲኡ ማን ሲቲ ኣብ ምፍራም ይርከብ። ኣርሰናል፣ ክለብ ኣርሰናል ተፃዋታይ ቸልሲ ኒኮሎ ካንቴ ንምስጋር ኣገራሚ ፍፃሜ ክተካይድ ዝብል ወረ ይናፈስ ኣሎ። ሊዛንድሮ ማርቲነስ፣ ክለብ ኣያክስ ማንቸስተር ዩናይትድ ንኣርጀንቲናዊ ተኸላኻሊ ሊዛንድሮ ማርቲነስ ክትውን እንትደሊ እንተኮይና ተሰሊዓቶ ዘላ 43 ሚሊዮን ፓውንድ ክትወስኸሉ ከም ዘለዋ ኣፍሊጣታ። ማንቸስተር ዩናይትድ፣ ክቱር ድሌት ማንቸስተር ዩናይትድ ኣብ ልዕሊ ሊዛንድሮ ማርቲነስ ንሽዮደናዊ ተኸላኸላይ ማን ዩናይትድ ቪክቶር ሌንድሎፍ መጻኢዩ ኣብ ምልክት ሕቶ ይእትዎ። ኣብ ዘበነ ጆሴ ሞሪኖ ዝተሰጋገረ ሊንድሎፍ ን6 ወቕቲ ምስ ጋንታ ማን ዩናይትድ ክትፃወት ጸኒሑ። ንክለብ ኣርሰናል ኣውዲቓ ንሊዛንድሮ ማርቲነስ ክትውንኖ ትደሊ ዘላ ክለብ ማን ዩናይትድ 30 ሚሊዮን ፓውንድ ብምስላ እያ። ተኸላኸላይ ራፋኤል ቫራን ናብ ማን ዩናይትድ ካብ ዝሰጋገር ዋላ ዋላ ዘይጣዕሞ ቦትኡ ዝተመንጠለ ቪክተር ሌንድሎፍ ንሱ ከይኣኽሎ ምስግጋር ሊዛንድሮ ማርቲነስ ዕቡት እንተኮይኑ ኣብታ ዘላታ ተወትኽታ ክኾኖ ከም ዝኽእል ተረድኡ ብኣግኡ ዝሰግእ ዘሎ እንተኾነ ቪክቶር ሌንድሎፍ ኣብ ዝሃቦ ርእቶ ኣነ ርጉእ ዘይጭነቕ ሰብ እየ፣ እንታይ ከም ዝገብር ዝፈልጥ፣ ዘገድሰኒ በርቲዕኻ ምስራሕ ጥራይ እዩ፣ ስለዚ የ ድማ በርቲዐ ዝሰርሕ ዘለኹ ክብል ነብሱ ክረጋግፅ ዝተሰምዐ። ክርስቲያኖ ሮናልዶ ካብ ዓባይ ክለብ ዩናይትድ ክለቅቕ ከም ዝደሊ ብግልፂ ነታ ጋንታ ከም ዝሓብር ክግለፅ ቀኒ እዩ። ስለዚ ድማ ክርስቲያኖ
قانتو اونتي اب بانكوك مس كلبي ريفولف زكايد محزنتا وقلتن بمحسام مس دك قانتو زيتا قعزه اكل تشحن عصر تحموشن ناي زمننا كوغب تتصاوتاي عالمنا ليونيل ميسي كم زخبل تسميع نير انا مس برتعات تتصاوتي متصوات يزفتو حدا خباتهم دوما كريستيانو رونالدو لذا حدا معالتي أمز أي مس كريستيانو رونالدو دليته يقبل تسمع ميرو. نهود ما ورناليت ميسي زغنت بي إس جي. نكلب تشيلسي قديما نكريستيانو رونالدو اختسقاقرو لعل انتحت انتفل دالا. إذا مسقار زي انت سليتو كعصو اقري عالمنا انت يتعمي كهلوي. كتحاسبون كتقرصو نقادو خوو. ليونيل ميسي دما إتي أكل تشحن أسرت حمش تنزمن نيوك العالم زين برو قبل بنتني روس حسب لبوخ سمر الله مالتي كرة تفكر سبور كريستيانو رونالدو من تون نتخو بي إس جي دو تشيلسي ملسو أقرب مع التات كرة تفكر سبور نايل ما أنت فدبنا بس تزازي ملو أنا يصبح بسلام يرحبنا بابا تنعم بابا بابا حيلو مبرقه انترتينمنت شانل